ሰዓት 9 ምሸት ኣኺሉ ዜናዊ ፈነወና ንፍልሞ ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሓሙስ 10 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ድማ ፍልም። መራሕቲ ኤርትራን ግብጽን ኣብ ምምዕባል ክልተኣዊ ዝምድናን ዞባውን ኣህጉራውን ጉዳያትን ዘትዮም። ዓለማዊ መዓልቲ ሰሬብራላዊ መልመስቲ ብደረጃ ዞባ ዓንሰባ ኣብ ከተማ ከረን ተዘኪራ። ኣብ ዞባ ጋሽ ባርካ ኮማዊ ተሳትፎ ኣብ ዕቃበ ኣከባቢ ንምዕዛዝ ዝካየድ ጻዕሪ ክሕይል መተሓሳሰቢ ቀሪቡ። ኣብ ዝሓለፈ 50 ዓመታት ብደረጃ ዓለም ቁጽሪ እንስሳታት ዘገዳም ብልዕሊ 70 ሚእታዊት ጎዲሉ። ኣብ ክፍለ ሃገር ፍሎሪዳ ተኸሲቱ ዘሎ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። ቻይናን ጃፓንን ቁጠባውን ንግዳውን ዝምድና ንምድንፋዕ ከም ዝሰርሓ ገሊጸን። ፕሬዚደንት ግብጺ ዓብዱል ፈታሕ ኣልሲሲ ሎሚ ኣብ ኤርትራ ወግዓዊ ምብጻሕ ፈጺሙ። ኣብዚ ዑደቱ ድማ ምስ ፕሬዚደንት ኢሳያስ ኣፈወርቅን ፕሬዚደንት ሶማልን ኣብ ክልተኣዊ ዝምድናን ዞባዊ ምዕባልታትን ዘትዩ። ብዘይካ ሰለስቲኦም መራሕቲ ስሉሳዊ ርክብ ኣካይዶምን ሓባራዊ መግለጺ ኣውፂኦምን። ብዛዕባ እዝን ካልእን ጋዜጠኛ ኣርሴማ ኣስመሮም ብመልክዕ ጸብጻብ ዘዳለወቶ ትሕዝቶ ኣሎ ይስዕብ። ፕሬዚደንት ኢሳያስ ኣፈወርቅን ፕሬዚደንት ሪፓብሊክ ግብጺ ዓብዱል ፈታሕ ኣልሲስን ሎሚ 10 ጥቅምቲ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ሃገር ኣብ ዝገበርዎ ርክብ ኣብ ክልተኣዊ ዝምድናን ዝያዳ ንምምዕባል ዘሎ ዕድላትን ከምኡውን ኣብ ሓባራዊ ኣገዳስነት ዘለዎም ዞባውን ኣህጉራውን ጉዳያት ዘተኮረ ዘተ ኣካይዶም። ኣብዚ ኣካልን መቐጸልታን ክልተኣዊ ምምኽኻር ኣብ ኣገደስቲ ጉዳያት ዝኾነ ርክብ ፕሬዚደንት ኢሳያስን ፕሬዚደንት ኣልሲስን ምኽባር መትከላት ኣህጉራዊ ሕጊ መሰረት ዞባዊ ሰላም፣ ርግኣትን ምትሕግጋዝን ምዃኑ ብምግንዛብ፣ ልኡላውነት፣ ናጽነትን ግዝኣታዊ ሓድነትን ሃገራት እዚ ዞባ ክኽበር፣ ኣብ ትሕቲ ዝኾነ ምኽንያት ኣብ ውሽጣዊ ጉዳያት ሃገራት እዚ ዞባ ዝግበር ምትእትታው ክውገድ፣ ዞባዊ ርግኣት ንምርግጋጽ ውሁድ ጻዕርታት ክድንፍዕ፣ ከምኡውን ዘላቒ ሓባራዊ ልምዓት ንምርግጋጽ ዝሕግዝ ምቹእ ሃዋህው ክፍጠር ኣብ ምርድዳእ በጺሖም። ክልቲኦም መራሕቲ ብተወሳኺ ኣብ ዝተፈላለየ መዳያት ዘሎ ክልተኣዊ ምትሕግጋዝ ንብልጽግናን ልምዓትን ክልቲኡ ህዝብታት ብዘገልግል ንምምዕባሉ ዘሎ ድሌትን ድልውነትን ብምርግጋጽ ብዝለዓለ ክስርሓሉ፣ ከምኡውን ዝተፈላለየ ዞባውን ኣህጉራውን ጉዳያትን ሓበራዊ ኣገዳስነት ዘለዎ ጂኦፖለቲካዊ ምዕባለታትን ብዝምልከት ኣብ መንጎ ክልቲአን ሃገራት ዝግበር ፖለቲካዊ ምምኽኻር ንምዕዛዝ ብሚኒስተራት ጉዳያት ወጻኢ ዝቖመትን ስሩዕ ርክባት እተካይድን ሓባራዊት ኮሚተ ክትቀውም ተሰማሚዖም። መራሕቲ ኤርትራ፣ ግብጽን ሶማልን ብድሕሪ እዚ ኣብ ዝገበርዎ ስሉሳዊ ርክብ ብዛዕባ ኩነታት ሶማል ብመንጽር ዞባዊ ምዕባለታት፣ ሽግር ሱዳንን ናይ መጻኢ ኣመታቱን፣ ከምኡ እውን ጉዳያት ጸጥታን ምትሕግጋዝን ምስ ቀይሕ ባሕርን መጻብቦ ባብኤል መንደብን ዝዳወባ ሃገራት ብዕምቀት ዘትዮም። ሰለስቲኦም መራሕቲ ኣብ ዘውፅእዎ ሓባራዊ መግለጺ፣ ዝምድና ሃገራቶም ንምምዕባልን ንምዕሟቕን፣ ዓቕምታት ሃገራዊ ትካላትን ሰራዊትን ሶማል ብምጉልባት ኩሉ ዓይነታት ግብረ ሽበራ ንምብዳህ፣ ከምኡ እውን ሶማል መሬታውን ባሕራውን ዶባታን ግዝኣታዊ ሓድነታን ንምዕቃብ ኣብ ዘኽእል ነጥብታት ከም እተረዳድኡ ገሊጾም። ኣብቲ ኣጋጣሚ ፕሬዚደንት ኣልሲሲ ስለቲ ብፕሬዚደንት ኢሳያስ ዝተገብረሉ ዕድመን ምዉቕ ሕውነታዊ ኣቀባብላን እንግዶትን ምስጋና ኣቕሪቦም። ብኻልእ ወገን መራሕቲ ግብጽን ሶማልን ኣብ ዝገበርዎ ክልተኣዊ ርክብ ዝምድናታቶምን ሽርክነታዊ ምትሕግጋዞምን ንምምዕባል ተረዳዲኦም። ኤርትራን ግብጽን ዘመናት ዘቑጸረ ታሪኻዊ ዝምድና እዩ ዘለወን። እዚ ካብ ቅድሚ ምጅማር ሓርነታዊ ቃልሲ ህዝቢ ኤርትራ ዝጅምር ዝምድና ኣብ ዝሓለፈ ናይ ናጽነት ዓመታት እውን እናማዕበለ ክመጽእ ጸኒሑ ኣሎ። ኣብ ካይሮን ኣስመራን ዝግበር ክልተኣዊ ናይ ምምኽኻር ርክባት ድማ ኣካል ናይዚ እዩ። ከም መርኣያ ናይዚ ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ ወርሒ ለካቲት ኣብ ካይሮ ዑደት ፈጺሙ ነይሩ። ፕሬዚደንት ዓብዱል ፈታሕ ኣልሲሲ ድማ ሎሚ ኣስመራ ኣትዩ ኣሎ። ፕረዚደንት ሪፓብሊክ ግብጺ ዓብዱልፈታሕ ኣልሲሲ ኣብ ሰዓታት ቅድሚ ቀትሪ ኣስመራ ኣብ ዝኣተወሉ፣ ፕረዚደንት ኢሳያስ ኣብ ኣህጉራዊ መዕርፎ ነፈርቲ ብናይ ክብሪ ሰልፍን ሃገራዊ መዛሙር ኤርትራን ግብጽን ዝተሰነየ ወግዓዊ ኣቀባብላ ገይሩሎም። ሚኒስተር ሃገራዊ ጸጥታ ሜጀር ጀነራል ዓባስ ካምል፣ ሓለቓ ፕረዚደንታዊ ካቢነ ሜጀር ጀነራል ኣሕመድ ዓሊ፣ ከምኡውን ሚኒስተር ጉዳያት ወጻኢ ዶክተር በድር ኣሕመድ ዓብዱልዓጢ ምስ ፕረዚደንት ኣልሲሲ ሓቢሮም መጺኦም ነይሮም። ኣብቲ ናይ ምቕባል ስነ ስርዓት ሚኒስተራትን ላዕለዎት ሰብ መዚ ህዝባዊ ግንባር ንዲሞክራስን ፍትሕን ተረኺቦም ነይሮም። እዚ ከምዚ ኢሉ እንከሎ፣ ፕረዚደንት ሶማል ሓሰን ሼኽ ማሕሙድ ሎሚ ኣብ ሰዓታት ቅድሚ ቀትሪ ኣብ ሓይሊ ኣየር ኤርትራ ንዝስልጥኑ ዘለዉ ኣባላት ሃገራዊ ሰራዊት ሶማል ብምብጻሕ ምስኦም ዘትዩ። ፕረዚደንት ሪፓብሊክ ግብጺ ዓብዱልፈታሕ ኣልሲስን ፕረዚደንት ፈደራላዊት ሪፓብሊክ ሶማል ሓሰን ሼኽ ማሕሙድን ብዕድመ ፕረዚደንት ኢሳያስ ኣብ ኤርትራ ዝገበርዎ ወግዓዊ ምብጻሕ ዛዚሞም ኣብ ሰዓታት ድሕሪ ቀትሪ ተፋንዮም። ኣርሴማ ኣስመሮም ካብ ኣዳራሽ ሃገር። ናብ ካልእ ዜና ምስ ንሰግር፣ 6 ጥቅምቲ ኣህጉራዊ መዓልቲ ሰረብራላዊ መልመስቲ ኣረኣእያኹም ቀይሩ፣ መሰለይን ምዕባለይን ኣውሕሱ ብዝብል ቴማ ብደረጃ ዞባ ዓንሰባ ኣብ ከተማ ከረን ተዘኪራ። ኣደ መንበር ኣእምሮኣውን ምዕባላውን ስንክልና ዞባ ዓንሰባ ወይዘሮ ገነት ሃብተ፣ ዕላማ እዚ ዓለማዊ ዝኽሪ ኣብ ሰረብራላዊ መልመስቲ ዘሎ ኣፍልጦ ንምብራኽን ምዕባለ ምስቲ ዓይነት ስንክልና ዝነብሩ ዜጋታት ንምርግጋጽን ምዃኑ ብምጥቃስ፣ ክውሰዱ ብዛዕባ ዝግብኦም ህዝባውን መንግስታውን ስጉምቲ ንምዝኻር እውን ከም ዝኾነ ኣነጺራ። ሰረብራላዊ መልመስቲ ንጹር ጠንቅን መድሃኒትን ዘይብሉ ኣብ ሓንጎል ዘጋጥም መጉዳእቲ እዩ ዝበለት ወይዘሮ ገነት፣ ሃገራዊ ማሕበር ኣእምሮኣውን ምዕባላውን ስንኩላን ኤርትራ ኣባላት ካብ ተጸባይነት ተናጊፎም ኣፍረይቲ ንክኾኑ ሓያል ጻዕሪ ይካየድ ከም ዘሎ ብምብራህ፣ ተራ ሕብረተሰብ ክዓቢ ጸዊዓ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ድማ፣ ምስዚ ስንክልና ዝነብሩ ዜጋታት ፍልጠቶም ኣብ ምብራኽ ተራ ኩሉ ኣካል እኳ እንተኾነ፣ ተሳትፎኦም ኣብ መኣዲ ትምህርቲ ንምርግጋጽ ብዕቱብ ከም ዝስራሓሉ ኣረዲኡ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኮሎኔል ተስፋጼን ግርማይ ብወገኑ፣ ሰረብራላዊ መልመስቲ ዘለዎም ዜጋታት ንዓታቶም ዝምችእ ኣገልግሎት ንክረኽቡ ጻዕሪ ይካየድ ከም ዘሎ ብምሕባር፣ ወለዲ ኣብ ማሕበር ዘይተጠርነፉ ደቆም ንምጥርናፎም ተርኦም ክጻወቱ ኣዘኻኺሮም። ኣብ ዞባ ዓንሰባ ምስ ኣካላውን ኣእምሮኣውን ስንክልና ዝነብሩ 289 ዜጋታት ክህልዉ እንከለዉ፣ እቶም 95 ምስ ሰረብራላዊ መልመስቲ ዝነብሩ እዮም። ኣብ ዞባ ጋሽ ባርካ ዝካየድ ዘሎ ድሕነት ኣከባቢ ናይ ምርግጋጽ ጻዕሪ ብሓፈሻ፣ ብሰንኪ ፍግረ መሬት ዝስዕብ ከባብያዊ ሃስያ ናይ ምግታእ ስጉምቲ ድማ ብፍላይ ንምዕዋቱ ተሳትፎ ኮም ክሕይል መተሓሳሰቢ ቀሪቡ። እዚ ዝተገልጸ ሓረስቶት ኣብ ምዕቃብ ሓመድን ማይን ክኽተልዎ ዝግባእ ሜላታት ንምንጻር ብቋንቋ ኩናማ ዝተተርጎመት መወከሲት መጽሓፍ ንምምራቕ ኣብ ዝተወደበ ኣጋጣሚ እዩ። ዋና ዳይረክተር ክፍሊ ሕርሻን መሬትን ዞባ ጋሽ ባርካ ኣቶ ኣቡበከር ዑስማን፣ ንሓረስቶት በብቋንቋኦም ዝዳለወ መምርሒ ጽሑፍ ልዑል ኣስተዋጽኦ ክገብር ከም ዝጸንሐ ብምጥቃስ፣ ሓረስቶት ውጽኢታዊ ሜላ ክቐስሙ ከም ዝኸኣሉ ኣረዲኦም። ሓላፊ ጨንፈር ምዕቃብ ሓመድን ማይን ልምዓትን መስኖን ኢንጂነር ዳንኤል ፍረዝጊ ብወገኑ፣ ሚኒስትሪ ሕርሻ ናብ ምምሕዳራት ከባብን ዓድታትን ክኢላታት ኣዋፊሩ ቤት ትምህርቲ ሓረስቶት ብምቋም ዘካይዶ ዘሎ ሓረስቶት ናይ ምንቃሕ ዕማም ድርኺት ዝፈጥርን ኣብ መንጎ ሓረስቶትን ሰብ ሞያ ሕርሻን ዝጸንሐ ናይ ቋንቋ ጸገም ዘጽብብን ከም ዝኾነ ገሊጹ። ተርጓሚ ናይቲ መወከሲ ጽሑፍ ክኢላ ምዕቃብ ሓመድን ማይን ንኡስ ዞባ ባረንቱ ኢንጂነር ኣዘኪያ ኣልፌዮን ድማ፣ ሕብረተሰብ ብሓፈሻ፣ ተዛረብቲ ቋንቋ ኩናማ ሓረስቶት ድማ ብፍላይ ዝመልክዎን ዝርድእዎን ቋንቋ ከባቢኦም ንምዕቃል ክኽተልዎ ዝግባእ ሜላ ከም ዝፈልጡ ምግባር ዜግነታዊ ግዴታ ከም ዝኾነ ገሊጾም። ኣብ መወዳእታ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዘመሓላለፎ መልእኽቲ፣ እቲ ናብ ቋንቋ ኩናማ ዝተተርጎመ መወከሲ ጽሑፍ ኣብ ንኡስ ዞባታት ንዝካየድ ዘሎ ኣከባቢ ናይ ምርጋእን መሬት ናብ ንቡር ናይ ምምላስን ጻዕሪ ስለ ዝድርዕ ውጽኢቱ ዝለዓለ ክኸውን ዘለዎ እምንቶ ገሊጹ። ቤት ጽሕፈት ሕርሻ ኣብ ንኡስ ዞባ ጊንዳዕ ቤት ትምህርቲ ኣብ ግራት ሓረስቶት ዝሕመረቱ ብክልሰ ሓሳብን ግብርን ዝተሰነየ ስልጠና ኣብ ክልተ እብረ ን60 ደቂ ኣንስትዮ ተዋሂቡ። እቲ መደብ ኣካል ናይቲ ሚኒስትሪ ሕርሻ ኣውጺእዎ ዘሎ ውሑስ መኣዛዊ መግቢ ንኹሉ ኣብ ኩሉ ዝዕላምኡ ካብ ዓመተ 2024 ክሳብ 2028 ዝዝርጋሕ ስትራቴጂያዊ ውጥን 5 ዓመታት ምዃኑ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ግደ ክፍላይ ገሊጾም። ኣብ ጨንፈር ሕርሻ ዞባ ሰሜናዊ ቀይሕ ባሕሪ ወኪል ቤት ትምህርቲ ሓረስቶት ኣብ ግራት ሓረስቶት መንእሰይ ፍትሓዊት ሙሴን ነቲ ስልጠና ዝሃበ ክኢላ ምርባሕ ደርሁ ኣቶ የማነ ኪዳነን በብወገኖም እቲ ስልጠና ሜላታት ምርባሕ ደርሁን ከብትን ልምዓት ኣዝርእትን ፍረታትን ዘጠቓለለ ምንባሩ ብምጥቃስ ተራ ኣመሓደርቲ ከባብን መሻርክቲ ኣካላትን ከይፍለዮም ኣዘኻኺሮም። ኣብቲ ናይ ምዝዛም ስነ ስርዓት ዝተረኽበ ኣመሓዳሪ ንኡስ ዞባ ጌንዳ ኣቶ ዑመር የሕያ በብግዚኡ ብሰብ ሞያ ሕርሻ ዝወሃብ ኣስተምህሮታት ንቕሓት ሓረስቶት ኣብ ምብራኽ ኣስተዋፅኦ ይገብር ከም ዘሎ ብምጥቃስ ዜጋታት መኣዛዊ መግቢ ከፍርዩ ወይ ብምጡን ዋጋ ተጠቀምቲ ክኾኑ ወፂኡን ዘሎ መርሓ ሕርሻ ክኽተሉ ከም ዝግባእ ኣገንዚቦም። ዝኸበርኩም ተኸታተልትና፣ ዝስዕብ ዜናታት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ኣብ ዝሓለፈ 50 ዓመታት ብደረጃ ዓለም ቁጽሪ እንስሳታት ዘገዳም ብልዕሊ 70 ሚእታዊት ከም ዘንቆልቆለ ጸብጻባት ውድብ ሕቡራት ሃገራት ገሊጾም። እቲ ኣሃዝ ብፍላይ ኣብ ዝሓለፈ 10 ዓመታት ብናህሪ ከም ዝወሰኸ ዝሓበሩ እቶም ጸብጻባት ዕንወት ሰፈር እቲ ቀንዲ ጠንቂ ምዃኑ ከኣ ኣረዲኦም። ዓመታዊ እናወሰኸ ብዝመጽእ ዘሎ ብርሰት ጫካታትን ብከላ ማያዊ ኣካላትን እንስሳታት ዘገዳም ሰፈሮም ኣብ ሓደጋ ከም ዝወደቐ ከኣ ዝፍለጥ እዮም። ከም ሳዕቤን ናይቲ ተርእዮ ቁጽሪ ናይ ዝስደዱ ዘለዉ እንስሳታት ዘገዳም እውን ብናህሪ ይውስኽ ከም ዘሎ ክኢላታት ኣከባቢ ይሕብሮም። ኣከባቢ ንምዕቃብ ልዕሊ 200 ሃገራት ዝኸተማሉ ኣህጉራዊ ስምምዕ ኣብ ዓመት 2022 ከም እተበጽሐ እንተኾነ ግና ንምትግባሩ ዝጥቀስ ተበግሶ ይውሰድ ከም ዘየልቦ እቶም ክኢላታት ይወቕሱ። ዕቃብ ውቅያኖሳትን ባሕርታትን ንምውሓስ ኣብ ዓመት 2023 ዝተበጽሐ ኣህጉራዊ ስምምዕ ንምትግባር ዛጊት ስጉምቲ ከም ዘይተወስደ እውን ተጣበቕቲ ኣከባቢ ይገልጹ። እቲ ስምምዕ ክሳብ 2030 ዓመተ ምህረት ብገምጋም 30 ሚእታዊት ካብ ዓበይቲ ውቅያኖሳትን ባሕርታትን ብመልክዕ ሕዛእቲ ክዕቀቡ ዝብል ነጥብታት ዝርከቦ እዩ ነይሩ። ኣብ ክፍለ ሃገር ፍሎሪዳ ሕቡራት መንግስታት ኣሜሪካ ተኸሲቱ ዘሎ ሚልተን ዝተሰምየ ህቡብላዊ ማዕበል ሰብኣውን ንዋታውን ክሳራ ኣውሪዱ። በቲ ባህርያዊ ሓደጋ ዛጊት ቁጽሮም ዘይተነጸረ ሓያሎ ሰባት ከም ዝሞቱ ክግለጽ እንከሎ፣ ኣብ ልዕሊ 2 ሚልዮን ኣባይቲ ሓይሊ ኤሌክትሪሲቲ ከም ተቋረጸ ተሓቢሮም። ህቡብላዊ ማዕበል ሚልተን ኣብ ውሽጢ ዝሓለፈ 10 ዓመታት ኣብ ክፍለ ሃገር ፍሎሪዳ ካብ ዘጋጠመ ተመሳሳሊ ሓደጋታት ዝሓየለ ክኸውን ከም ዝኽእል እዩ ዝእመት ዘሎ። ምምሕዳር ናይታ ክፍለ ሃገር ክሳራታት ንምንካይ ዝበዝሑ ነበርቲ ክጉዕዙ ኣቐዲሙ ትእዛዝ ኣመሓላሊፉ ምንባሩ ዝፍለጥ እዩ። እቲ ሓደጋ ናብ ካልእ ከባቢታት ኣሜሪካ ብምልሓም ተወሳኺ ክሳራ ከውርድ ከም ዝኽእል ግምታት ኣሎ። ቅድሚ ክልተ ሳምንታት ኣብ ሰፊሕ ክፋል ኣሜሪካ ብዝተኸስተ ሄለንስ ዝተሰምየ ተመሳሳሊ ሓደጋ ልዕሊ 200 ሰባት ከም ዝሞቱ ዝዝከር እዩ። ህዝባዊት ሪፓብሊክ ቻይናን ጃፓንን ቁጠባውን ንግዳውን ዝምድነን ንምድንፋዕ ከም ዝሰርሓ ገሊጸን። ሚኒስተራት ጉዳያት ወጻኢ ክልቲኣተን ሃገራት ትማሊ 9 ጥቅምቲ ኣብ ዘካየድዎ ናይ ቴሌፎን ዝርርብ ንግዳዊ ዝምድነን ብማዕረ ብዘርብሕ መገዲ ንምምዕባሉ ብዕቱብ ከም ዝሰርሑ ኣፍሊጦም። ኣብ ዝሓለፈ ዓመት ንግዳዊ ምልውዋጥ ክልቲኣተን ሃገራት ኣስታት 330 ቢልዮን ዶላር ምንባሩ ዝጠቐሱ እቶም ሚኒስትራት ብዕጽፊ ንምዕባዩ ጻዕርታት ይካየድ ከም ዘሎ ኣረዲኦም። ብዘይካዚ ቻይናን ጃፓንን ኣብ ምምዕባል ባህሊ፣ ቱሪዝም፣ ትምህርቲ፣ ምዕቃብ ኣከባብን ካልእ መዳያትን ክትሓጋገዛ ምዃነን ኣብቲ ርክብ ኣፍሊጠን ኣለዋ። ክልቲኣተን ሃገራት ኣብ ምውሓስ ዞባዊ ጸጥታ ብሓባር ክሰርሓ እውን ቁርብነተን ኣረጋጊጸን። ኣብ ዲሞክራሲያዊት ሪፓብሊክ ኮንጎ ብዛ ዓመት እዚ ጥራይ ብሰንኪ ግጭት ኣስታት 1 ሚልዮን ሰባት ከም ተመዛበሉ ጸብጻባት ሓቢሮም። እቲ ኣሃዝ ንጠቕላላ ቁጽሪ ተመዛበልቲ ናብ ኣስታት 6.5 ሚልዮን ክብ ከም ዘበሎ እቶም ጸብጻባት ኣረዲኦም። እዚ ከምዚ ኢሉ እንከሎ ብሰንኪ እቲ ኣብ መንጎ ሰራዊትን ዕጡቓት ወገናትን ንዓመታት ዝቐጸለ ግጭት ልዕሊ 23 ሚልዮን ሰባት ሕጽረት መሰረታውያን ጠለባት ህይወት ብቐንዱ ኸኣ ዋሕዲ መግቢ ኣጋጢምዎም ከም ዘሎ ተፈሊጡ። ብመሰረት ጸብጻባት ውድብ ሕቡራት ሃገራት ኣብቲ ሃገር ብሰንኪ እቲ ጸጥታዊ ቅልውላው ብገምጋም ሓደ ካብ ሽዱሽተ ሰባት ኣብ ምሒር ድኽነት ይነብር። ሰሜናዊ ክፋል ዲሞክራሲያዊት ሪፓብሊክ ኮንጎ በቲ ጸጥታዊ ቅልውላው ሕልፊ ካልእ ከባቢታት ናይቲ ሃገር ከኣ ተሃስዩ ከም ዘሎ ዝፍለጥ እዩ። ንዩክሬን ገዚፍ ወተሃደራዊ ደገፍ ክልእኽ ዝጸንሐ ኣውሮጳዊ ሕብረት ልዕሊ 38 ቢልዮን ዶላር ተወሳኺ ሓገዝ ብመልክዕ ልቓሕ ክሰደላ ምዃኑ ገሊጹ። እዚ ኣብ መወዳእታ ናይዚ ዓመት እዚ ዝትግበር ደገፍ ኣብ ሰለማዊ መዳያት ከም ዝውዕል ይግለጽ እኳ እንተሎ፣ ኣካል ናይቲ ክለኣኽ ዝጸንሐ ንወተሃደራዊ ጽላት ዘገልግል ሓገዝ ምዃኑ ግና ናይ ቀረባ ተዓዘብቲ ይእምቱ። ኣውሮጳዊ ሕብረት ኲናት ዩክሬን ካብ ዝውላዕ ንደሓር ነታ ሃገር ኣስታት 160 ቢልዮን ዶላር ዝግመት ወተሃደራዊ ደገፍ ከም ዝገብረ ጸብጸባት የረድኡ። መራሒት ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ ንዩክሬን ናይ ልዕሊ 120 ቢልዮን ዶላር ወተሃደራዊ ሓገዝ ከም ዝለኣኸት ዝፍለጥ እዩ። ኣባላት ጉጅለ ሸውዓተ ዝኾና ኣሜሪካ፣ ብሪጣንያ፣ ጀርመን፣ ፈረንሳ፣ ኢጣልያ፣ ጃፓንን ካናዳን ብወገነን 50 ቢልዮን ዶላር ካብቲ ኣብ ባንክታተን ኣደስኪለንኦ ዘለዋ ገንዘብ ሩስያ ናብ ዩክሬን ከም ዝልእኻ ኣብ ዝሓለፈ ወርሒ ሰነ ምሕባረን ዝዝከር እዩ። ሃገራት ምዕራብ ብዘይካቲ ኣብ ልዕሊ ሩስያ ዘጽድቖ ዘለዋ እገዳታት 300 ቢልዮን ዶላር ገንዘብ ሩስያ ኣደስኪለን ምህላወን ጸብጻባት ይሕብሩ። ክልተ ኣሜሪካውያንን ሓደ ብሪጣንያውን ክኢላታት ተዓወትቲ ሽልማት ኖቤል 2024 ናይ ዓውዲ ስነ ቅመም ኮይኖም። ሰለስቲኦም ክኢላታት ኣብ ኣቃውማ ባእታታት ፕሮቲን ብዝፈጠርዎ ሓድሽ መረዳእታ እዮም ነቲ ኣህጉራዊ ሽልማት በቒዖም ዘለዉ። ኣህጉራዊ ኮሚቴ ሽልማት ኖቤል ኣብ ዓውድታት ሕክምናን ፊዚክስን ፍሉይ ኣበርክቶ ንዝገበሩ ክኢላታት ኣቐዲሙ ሸሊሙ እዩ። ሽልማት ኖቤል ኣብ ጥዕና፣ ስነ ቀመም፣ ፊዚክስ፣ ቁጠባ፣ ስነ ጥበብን ካልእ ዓውድታትን ፍሉይ ኣበርክቶ ንዝገበሩ ዝዕደል እዩ። ዜናታት ንምዝዛም ኣርእስተ ዜና ክደግመልኩም። መራሕቲ ኤርትራን ግብጽን ኣብ ምምዕባል ክልተኣዊ ዝምድናን ዞባውን ኣህጉራውን ጉዳያት ዘትዮም። ዓለማዊ መዓልቲ ሰረብራላዊ መልመስቲ ብደረጃ ዞባ ዓንሰባ ብከተማ ከረን ተዘኪራ። ኣብ ዞባ ጋሽ ባርካ ኮማዊ ተሳትፎ ኣብ ዕቃበ ኣከባቢ ንምዕዛዝ ዝካየድ ጻዕሪ ክሕይል መተሓሳሰቢ ቀሪቡ። ኣብ ዝሓለፈ 50 ዓመታት ብደረጃ ዓለም ቁጽሪ እንስሳ ዘገዳም ብልዕሊ 70 ሚእታዊት ጎዲሉ። ኣብ ክፍለ ሃገር ፍሎሪዳ ተኸሲቱ ዘሎ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። ቻይናን ጃፓንን ቁጠባውን ንግዳውን ዝምድነአን ንምድንፋዕ ከም ዝሰርሓ ገሊጸን። ነዚ ሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ ምሸት።